ሻ ንናይ ፌስቡክ ሃልኪ እኳ ከምኡ ይበሃል እዩ። እንተ ምስ ኢትዮጵያ ኮይና ሓንቲ ዓባይ ሃገር ዘይንኸውን እሱስ ጽቡቕ ሓሳብ እዩ ዝበልካዮ፣ ኣብኡ ከለኻ ደኣ እሞ ጭምር ኣቢልካ ሶማሊ፣ ጅቡቲ፣ ካልእ ዘይትውስኽ ክሳዕ ኬንያ ብምሉኡ ኣብ ፊት ናይ ቀይሕ ባሕሪ ስግር ዘለዋ ሃገራት ኣዕራብ፣ ሱዳን፣ ግብፂ ገሊልካ እምበር ቀጽልካ ኣስፋሕፊሕ እምበር ሓደ ኣፊቱ። ምኽንያቱ ብዙሕ ቪው ከምጻልካ ክእል እዩ። ምስ ኢትዮጵያ ስለምንታይ ሓደ ዘይንኸውን ዝበሃል ሙግት ምስ ተልዕል። ኪንኡ ግን እንታይ ክብል ደልየ፣ ሪያሊስቲክ ምዃን። ሓደ እቲ ተምጾ ዘለኻ ምንጽጻር ናይ ኣሜሪካ፣ ኣሜሪካ ኣብ መንጎ 1706 1776 ወይ 77 ዓመተ ምህረት ናታ ዝነበረቶ ታሪክ ኢኻ ትዛረብ ዘለኻ። ኣብኡ እዋን ደኣ እሞ ኣክሱም፣ ፑንቲ፣ ኣቢሲንያ ገለ ዝበሃል ብዙሕ ናይ ኪንግደም ቦታታት ነይርና እንዲ ደኣ እሞ ንሕናሲ ተሪኢኻዮ ማለት እዩ። ኣብ ኣሜሪካ ቅድሚ ምስራታስ እቲ ዞባትስ ዓብዪ ናይ ንግስነት ዞባታት እዩ ነይሩ። ንሶቪየት ሕብረት እውን ከም ኣብነት ኣምፂኻ ምምስራት ሶቪየት ሕብረት፣ ምፍንጣሕ ሶቪየት ሕብረት እውን ፅቡቅ ጌርካ ክትንብብ ኣለካ ማለት እዩ። እዚ ጀስት ካብ ስምዒት ተላዒሉ ብጥቁል ብጥቁል ዝበሃል ጉዳይ ዘይምዃኑ፣ ናይ ህዝቢ ኤርትራ ጉዳይ ዝተኸይደ ኸይዲ ንዓኻ ሓድሽ ነገር ኣይኮነ፣ ንዓኻ ንዑ ንምንጋር ኣይኮንኩን። ሕጂ ስኢልካ ኣብ ፌስቡክ መፂኻ ምስ ኢትዮጵያ ስታይል ሓደ ዘይንኸውን ገለ ስለ ዝበልካ ጥራይ ናይ ሰባት ስምዒታት ክተናኽፍ ትኽእል ትኸውን። ኣብቲ ክውንነት መፂኻ ግን ካልእ እዩ። እንታይ ንኽብል ኢለ እየ፣ ኣሜሪካ ግዝኣታ ኣስፋሕፊሓ፣ ኣስፋሕፊሓ፣ ኣስፋሕፊሓ ክትብል ከላ ኣብ ግምት ከተእትዎ ዘለካ ነተን ካልኦት ሃገራት እውን ኣነኣኢሳተን እያ። ካልእ ምዕባይ ናይ ሓንቲ ሃገር ወይ ዓባይ ሃገር ዘይትድፈር ሃገር ገለ ምዃን ኣይኮነን ናይ ሃገራት ህላዊ ሃገራት ኣብዛ ዓለም። ምኽንያቱ ሃገራት ምስ ክውንነተን፣ ምስ ሕብረ ብዙሕነተን፣ ምስ ዳይቨርሲቲ ናተን ክቆማ ዘለወን እየን። ምዕባይ ምንኣስ ኣገዳሲ ዛዕባ ኣይኮነን፣ ብፍላይ ሎሚ እዋን ማለት እዩ። ንርሑቕ ኬድካ እንተሪኢኻዮ እንግሊዝ ናይ ፈረንሳ ደሴት እያ ነይራ ቀደም። ሽዑ እንዳበለት፣ እንዳበለት፣ እንዳበለት ርእሳ ኮይና። ሰዋት እንታይ ኮይና? እንግሊዝ ሲ ካብ ፈረንሳ ተፈልያስ እንታይ ኮይና? ካልእ ካልእ ብዙሕ ምሳሌታትን ኣብነታን ከምፃልካ ምኽኣልኩ። ናይ በዓል ኢንዶኔዥያ ምንኣስ፣ ናይ ብምሉአን ንኣሽቱ ሃገራት ናይ ዓለምና ንኣሽቱ ምዃን፣ ካብ ኤርትራ ኣዝየን ዝንእሻ ሃገራት እየ ዝዛረብ ዘለኹ፣ ክንዲ ኤርትራ ገለ ኣይኮነን። ሕጂ ሕስብ ኣተኩር ኣብል፣ ከምዚ ብስምዒት ጥራይ ተበጋጊስካ፣ እሞ ኸዓ ነቲ ናይ ኤርትራ ምስ ኢትዮጵያ ምፅምባር ዝብል ጉዳይ ከምዚ እስኻ እንታይ ኣለዎ እንተገበርናዮ ኢልካ ኣብ ፌስቡክ ትምስርቶን፣ ኣነ ኸዓ ኖ እሱስ ፅንሕ ኢልካ ደኣ፣ ቀስ ኢልካ ደኣ ሕሰበሉ ብምባል ዘምፆ ብዙሕ ናሬሽን ከይህሉ ይኽእል እዩ። ግን ከዓ እቲ ስቕ ኢልካ ምርኣይካ ንባዕሉ እውን ከምዚ ምድጋፍ ስለ ዝሕሰብ ማለት እዩ። ኢትዮጵያ፣ ኤርትራ ጥራይ ዘይኮነ ኩለን ሃገራት ኣፍሪቃ ሓቢረን ሓንቲ ኣፍሪቃ ከምዚ ገለ እንተዝኾና ሓደ ክውንነት እዩ። ግን ብኣድሚኒስትሬሽን ወይ ከዓ ብምምሕዳር ኩነት ከምኡ ዝኸውን ኣይኮነን። ማለት ከምኡ ክኸውን ዘይክእል ምዃኑ እቲ ክውንነት ናይቲ ከይዲ ናይ ሕብረተሰብ ይነግር ኣሎ። ካብቲ ዘመነ እምኒ እኒ ክሳብ፣ ወይ ከዓ ዘመነ እምኒ ክሳብ እዚ ሕጂ ዘለናዮ ዘመን ናይ ካፒታሊዝም ረእዮ እቲ ከይዲ። ሕጂ ናይ ኤርትራ ካብ ኢትዮጵያ ምፍላያ ምንኣሳ ገለ ኣይኮነን ትሕቶ። ናብኢታት ኢልና ኢልና ነቲ መሰረታዊ ናይ ኤርትራ ሕቶ ኣይንጉሰዮ። እሱ ኤርትራ ዘለዋ ሕቶ፣ ኤርትራ ዘለዋ ሽግር ናይ ዲክታተርሺፕ እዩ። ኣሜሪካ ከተስፋሕፍሕ፣ ንኻልኦት ክትዕብልል ገለ ዝኸኣለት ከምዚ ኣብ ኤርትራ ዘላቶ ኩነታት ኮይና እሞ ዓቕላ ምስ ጸበባ ዘስፋሕፍሐት ኣይኮነትን። ሰርቫይቭ ጌራ ወይ እውን ዓባይ ሃገር ኮይና ገለ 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 ካብ እሱታት ናይ ኣሜሪካ ኩነታት ትፈልጦ ኢኻ። እወ፣ እታ ዘለኻያ ኣሜሪካ ኣብ 1700ናት ስጋዕ ኣብ መጨረሻ 1700 ቅድሚ 80ታት ዘሎ እዋን ከምኡ ነይራ። ኤርትራ፣ ኢትዮጵያ፣ ሱዳን፣ ሶማል፣ ኮታ ብሓፈሻ ኢስት ኣፍሪካ ኣብ ከመይ ኩነታት ነይሩ ሽዑ ኢልካ ከዓ ከተነፃፅር ከተገናዝብ ገለ ይግባእካ እዩ። እዚ ስኢሉ ከም ናይ ላሕመት ወይ ናይ ፀብለል ዝበለ ሓሳብ ዝመስል፣ ግን ንግሆ ተሲእኻ ሎማዓልቲ ብዛዕባ እንታይ ክዛረብ፣ ብዛዕባ እዚኣ ኢትዮጵያን ኤርትራን ከምዚ ኢልካ ትዝርብ ብምባልካ ገለ። ሕጂ እንታይ ክብለካ ኢለ፣ ካብቲ ክውንነት ኣይትህደም፣ ካብቲ ሪያሊቲ ኣይትህደም። ንህዝቢ ኤርትራ ዘድልዮ ሕጂ መጀመርያ ሓደን እንኮን ፍሪ ዝኾነ ኣተሓሳስባ፣ ፍሪ ዝኾነ ምሕደራ፣ ነፃ ዝኾነ ርእሱ ክኢሉ ዝነብረሉ ስርዓተ መጎት ነገሩ ዘካይደሉ ባዕሉ ዝውንና ሃገር ምህላው እዩ እምበር ምስ ኢትዮጵያ ምሕባር ማለት it is not ሕጂ መድረኽ ዝጠልቦ ነገር ኣይኮነን። ምናልባት ሓደ መዓልቲ ንሕና ንሶምን ፅቡቅ ጌርና ምስ ተደላደልና ዋንቲ ኣለና ካብ ክልተ ንኸውን ምስ ጀቡቲ ሓዊስካ ሶማል ሓዊስካ እንታይ ገዲሽና ሓሙሽተ ኣርባዕተ ንኸውን ንብል ካብ ምስ ሱዳን ሓዊስካ ማለት እዩ። ሽዑ ኢስት ኣፍሪካ ከምዚ ዘይንኸውን ክንብል ንኽእል ንኸውን። ሕጂ ግን ነንሕድሕድና ረሳናት ረሳናት ቀሸማት ተተኣኪብናስ ክንዳደድ ጥራይ ኢና። እንታይ ይመስለካ ሞጊ? ሰናይ።